The document torn is the bill. The man spoke. እዚ ትሪእዎ ዘለኹም ኣብ ኒውዚላንድ ፓርላመንት ዘጋጠመ ዕግርግር እዩ ኣብዚ ሰሙን እዚ ኣብ ኩሉ ማዕከናት ዜና ከጋውሕዎም ቀኒዮም ንምንታይ እዛ ሰብ እዚኣ ግን ከምዚ ጌራ ትጭድር ዘላ ትብሉ ኣለኹም ንከታተል Indigenous communities to have specific rights and protection as guaranteed in the 1840 treaty sealed between more than 500 Maori leaders and the British Crown. Maori lawmakers ዝበሃሉ ናይ ሕጊ በየን ዝቕይዱ ሓካ ዝበሃል ናይ ባህላዊ ምንቅስቓሳት ስለ ዝገበሩ በዚ ምክንያት ከዓ እቲ ናይ ሽዑዝ መዓልቲ ዝነበረ ፓርላመንት completely suspend ከም ዝገበርዎ ከም ዝሰረዝዎ ይፍለጥ ኣብዚ እዋን እዚ እቲ ፓርላመንት ሓድሽ ሕጊ ከውፅእ ምስ ወሰነ እቶም ኣባላት ነንሕዶም ክጻረፉ ጀሚሮም ነንሕዶም ክካትዑ ጀሚሮም ከምኡውን ኣዝዩ ፓርላመንታዊ ናይ ፓርላመንት ምስልታት ዘይኮነ ወይ ግብርታት ዘይኮነ ነንሕዶም ክጻውዑ ስለ ዝጀመሩ እቲ ፓርላመንት ሳስፔንድ ክኸውን ወይ ክቋረጽ እዩ ተወሲኑ ምናልባት ሓደ ዘይተረዳእና ነገር ክህሉ ይኽእል እዩ ንሱ ከዓ እዚ ሃካ ዝበሃል እንታይ እዩ ኢልኩም ትሓትቱ ትኾኑ ኢኹም ሃካ ማለት ባህላዊ ሳዕስዒት ናይ ማዎሪ ዝበሃሉ ህዝቢ እዩ እዞም ማዎሪ ዝበሃሉ ህዝቢ እቶም ኢንዲጂነስ ወይ ደቀባት ናይ ኒውዚላንድ እዮም ኣብ 1840 እዞም ማዎሪ ዝበሃሉ ህዝቢ ምስ ናይ ብሪቲሽ ክራውን ወይ ብሪቲሽ ክራውን ኣብ ትሽዑ ሰዓት ዓብይ ዝኾነ ግዝኣት ወይ ሓላፍነት ዝነበሮም ምስኡ ስምምዕ ገይሮም ነይሮም ብዛዕባ ናይ ኒውዚላንድ ናይዛ ኒውዚላንድ ትበሃል ሃገር ናይ ፋውንዲንግ ፋዘርስ ዝብልዎ ከም ዝልክዕ ኣብ ኣሜሪካ ዘሎ the founding fathers ወይ ድማ ሕግታት ኢሎም ደጽደቕዎ ኣሎ ስለዚ እዞም ኢንዲጂነስ ወይ ደቀባት ናይ ማዎሪ ምስ ናይ ብሪቲሽ ክራውን ዝገበርዎ ስምምዕ ኣብ ሰዓት እዚ ንኽጥሕስዎ ስለ ዝረኣዩ እዮም ከዓ ነዚ ሕንፍሽፍሽ ክገብሩ ወሲኖም እቲ ስምምዕ እንታይ ዝብል ነይሩ እዞም ደቀባት ናይ ማዎሪ ምስ እቲ ኣብኡ ዝመፁ ኣህዛብ ሓቢሮም ብሰላም ንኽነብሩ ዝብል ነይሩ እዚ ስምምዕ እዚ ከዓ ነቶም ማዎሪ ዝበሃሉ ህዝቢ ከም ደቀባት ምዃኖም መንጸር ፍልይ ዝበለ ሕግታት ወይ ንዕኦም ይጠቅም ዝተባሃለ ሓለፋታት ነይሮም እዚ ኣብነት እዚ ብኸመይ ክንሪኦ ንኽእል ነዞም ካናዳ ዘለኹም እኮ ብቐሊሉ ክርዳእኩም ይኽእል እዩ ስለዚ ኣብነት ብናይ ካናዳ ክኸይድ እዞም ናይ ካናዳ ሕጂ ኢንዲጂነስ ዝበሃሉ ወይ ደቀባት ዝበሃሉ ኣለዉ እዞም ደቀባት እዚኦም ኣብ ዝኾነ እዋን ንኮሌጅ ክኸዱ ኮይኖም ከይከፈሉ እዮም ዝኣትዉ ወይ ኣብ ዝኾነ ናይ ስራሕ ኣፕሊኬሽን ዝሓቱኻ ኣሎ ኣብኡ ከዓ እንታይ እዩ ንስኻ መን ኢኻ ናትካ ሬስ ሓቱኻ ወይ ኢንዲጂነስ ዲኻ ገለ ዝብል ኣሎ ይሓቱኻ ኢንዲጂነስ ምዃንካ እንተፈሊጦም ዝውሃበካ ሓለፋታት ብዙሕ እዩ ብጣዕሚ ብዙሕ እዩ ከምኡውን ወርሓዊ ዝቑረፀልካ ገንዘብ ኣሎ ንዓኻ ዝውሃብ ማለት እዩ ብሓፂሩ ነዞም ደቀባት ተባሂሉ ዝስላዕ ገንዘብ ብዙሕ እዩ ወይ ዝተፈላለዩ ሓለፋታት ኣለዎም ከም ወነንቲ መሬት ምዃኖ ወይ ወፅዓ ዝወረዶም ኣህዛብ ተባሂሉ ማለት እዩ ንደቀባት ዝውሃብ ኣዝዩ ብዙሕ እዩ በዛ ኣብነትን መንፅርን ተረዲኡና ናብዞም ማዎሪ ዝበሃሉ ህዝቢ ንመለስ እዚ ዝግበር ሓለፋታት ከዓ ንምንታይ እዩ እቲ ኮሎናይዘር ወይ ገዛእቲ ኣብ መሬቶም መፅዮም ዘወረድሎም ግፍዕታት ንምኽሓስ ዝዓይነቱ ማለት እዩ በዚ ሓለፈታት እዚ እንድሕር ትገይርሎም ከዓ ሓደ እቲ ንዕኦም ዝወረዶም ወፅዓ ከም ዝተራእየሎም ወይ ኣድሚት ከም ዝገበሩ ወይ ብሓቂ ወህና ወፅዕናኩም ኢና ብምባል ካልኣይ እቲ ሓለፋታት ከዓ ነቶም ህዛብ ኣብ ጎኖም ምዃኖም ዘርኢ ምልክታት ማለት እዩ ሕጂ እንታይ ጋጢሙ ዚ ፓርላመንት እዚ ትብልዎ ዘለኹም ሓለፋታት ወይ ሕግታት ኣይንቕበሎን ኢና ወይ ድማ ንዕኦም ፈልዩ ዘርኢ ልዕሊ ሰብ ዘርኢ ነቶም ህዛብ ኣብ ኒውዚላንድ ዝቕመጡ ብማዕረ ዘይርኢ ስለ ዝኾነ ማዕርነት የብሉን ብምባል እዮም ሓድሽ ቢል ወይ ሓድሽ ሕጊ ናብ ፓርላመንት ኣቕሪቦም በዚ ኢኻ እዚ ኩሉ ዕግርግር ዝመፅእ ዘሎ በዚ ዝኣክል ከዓ ኣብ ሙሉእ ኒውዚላንድ ዓብይ ዘይምርዳእ ወይ ቅርሕንቲ ይፈጢሩ ነይሩ ምርኢት ናይ ዝኻ ኣብ ፓርላመንት ርኢናዮ ቀፂልና ነቕርባ እዛ ሓካ ዝገበረት መንእሰይ ጓል 22 ዓመት እያ ኣብዚ እዋን እዚ ከዓ ነዚ ሕጊ ቢል ፕሮፖዝ ምስ ገበሩ ወፅያ ኣይንቕበሎን ብምባል እቲ ሓካ ናቶም ባህላዊ ብምግባር ዕግርግር ከም ዝፍጠር እያ ጌራ ንከታተል ዛትሪዋ ዘለኹም
أبال ناي بارلمنت تسيا اتي حقي انتايو ملسي ختبهال كلا بسرعة اتورقت أب كلتا كم تشررتو وكم زقررتو ينا نرزالنا بتعميهم تقطعهم إذا خا أب قونا خمزلو زرقيتهم ناتا حزبي أب تبارلمنت زنبور أب لعلي مالت زكاتاتولو زنبور تسيهم مسعى نت بارلمنت أب كلتا كيرومو تشريدومو بك أب عوتان بمجدارن أب قونا خمزلو زرقي مالتيو كم دريهم زلنا خانتي هكا نمقلاص يوم لعلن تحتن زبلو فولي منقسقاسات مس بحالهم استأساسر يقبرو نويح ككدتون كالوت نايتوم تقاومتي زبحال أبالات تسيوم نعا كحجزو أبقونا خمزلو نمرأي مس آيوم كتشدورو ترأيوم كم زقلت لكم إزي هكا زبحال بهلاوي سعسعيت نايتوم هزابيو إذا كله قبرو زقدهم زلخاء تنايز عدي حقي انت راه تغيروا قبل عليهم قطن زخئل تنوصلو الله حدا اتي بهلو من كبرتاتهم من حيزوم يم زغعازو كم نريهم كااتهم نزا مريت زي حيزوم ما زلو مالتني نيوزيلاند مبزحتهم اتهم قبل علوي حلافنت زلو ناي موري بيبل ايكونو وي ناي موري حزب ايكونو سلازي اذن رخيبو من زلو حلافاتات انت راه خسيرومن ابتا هاجرتي تحتيهم قصرسو زغلو وي بزح قرلوتات كقاطمهم سلازخيل نزيهم كتقاوم أمزر يزلو نمسلهم تسيهم يقالسلو أزي سمعزي انتا يكتبلو قدني مهنياتو زقل صوزلوه ديت فولت أصفات تلو تقوليهم انتا هنا سممع وايتانجي يزبهال أب شمونتميتن 40 AD عامة مرات أمونغو ماوري حزبن كمون إتا بريتش كراون وأبتو شعو ساعات إتهم ناي عباي بريطانيا مريحنا زنور ونكسنات بريطانيا استقابر سممع نيرو إتي سممع كأنتا يزبل نيرو أمونغوتهم ماوري زبحالو هزبن أمونغوتهم كاب إيروب أزموتو تقمتي وينابتا مريت آتيهم زلو هزا تسمامعهم حابيروم نخنوبرو زبل سممع نيرو أبتو شعو ساعات ماتيهم بحيلهم سلا أبت مريت تقميتهم نبور متان كيك قاتلون كيك طافون سمع جيروم حابيروم نخنو بزقبر وسمعي زي زفرمو دوكيمنت خا نزا نيوزيلاند تبحال هاجر حدا خابتي مسراتي قوام تبحيلو زرأيو كساب حجي ساعتكا اتي ناي شعو استفرمه حقي كم قصالي وي كسرحالو زلوو زنحن ايو نيرو زا حق زي اكي وصات مالت زا بيل بارلمان زقربوا زلو حلفنت ناتهم حلفاتات ناتهم نمقدالي لهم كي تسارعت كلا مالتي تستفرمه سممع بتعبي نزوم ماوري زبهالو هزبي بزحاش درجان خونو حاجزومي مناتو مساراتهم نخحلو هم اون اتزب وردهم بدل منغستي كم زرعي لهم زر ان زقلت سنسلاس نبره اجي كم زرعانيو كمتي شعوس تصحفة اتز نبره حقتات بوطرا يكونن تطويلو أب قصالي اتي حقتات ناتا معراري بسحاشن زبلصن ناتا حزبي يطقمي بزبولو يمعاريون يمحيشون نيروم ስለዚ ኣብ ሰዓት እዚ ነዚ ቢል ጠጠው ነቲ ሓለፋታት ጠጠው ይበል ዝብል ሓሳብ ምስ መፀ እቲ ህዝቢ ሰንቢዱ ክቕበለው ናይ ከኣለን በዚኦም ካ ናዕቢ ዝፈጥሩ ዘለው እዞም ማዋሪ ዝበሃሉ ዘለው ህዝቢ ዳርጋ 20% ወይ 20% ጥራይ እዮም ናይቲ ህዝቢ ብጣዕሚ ውሕዳት እዮም ዳርጋ ካብ 100,000 ሰባት ጥራይ ማለት እዩ ቡ ኣቨሬጅ እንተዳ ወሲድና ማለት እዩ ስለዚ ኣዝዮም ውሕዳት ዝኾኑ ህዛብ እዮም ነገር ግን ደቀባት እዮም በዚ ምክንያት ካ ምስቲ ዝበዝሐ ህዛብ ክረአ ከሎ ምስቲ ማጆሪቲ ማለት እዩ ኣዝዮም ውሕዳት ስለ ዝኾኑ ኣብ ዲስኣድቫንቴጅ እዮም ዘለው ወይ ኣብ ዝላዕለ ደረጃ ይኮኑ ዘለው ውፅዓት ህዝቢ እዮም ክብል ኢለ ሓደ ኣብቲ ናቶም ቦታታት ብብዝሒ ዝቕመጡሉ ዘሎ ናይ ትምህርቲ ዕድላት ኣዝዩ ውሕድ እዩ ከምኡውን ናይ ጥዕና ፋሲሊቲ ወይ ሆስፒታላት ኣዝዩ ኣብ ዝላዕለ ደረጃ ኣይኮነን ወይ ዝወሓደ እዩ ዘሎ ካልኣይውን እቲ ኣብ ህይወት ንሳቶም ክነብሩሉ ወይ ድፅበይዎም እቲ መንግስቲ ማለት እዩ 7 ዓመት ትሕቲ እቲ ካልእ ተቐማጥ ናይ ተዓዲ ንኣብነት ሓደ ኒውዚላንዳዊ 80 ዓመት ክነብር ፅበይቱ ኮይኖም እዞም ማዎሪ ዝበሃሉ ህዛብ ግን እንተበዝሐ 73 ኣብ ኣቨሬጅም ክነብሩ ፅበየሎም ካልኣይ ዝበዝሑ ንእስር ቤት ዝኣትዉ ህዛብ እቶም ማዎሪ ዝበሃሉ ህዛብ እዮም ምክንያቱ ዝበዝሐ ገበን ስለ ዝፍፅሙ ድዩ ወላስ ሲስተማቲካሊ ልዕሊኦም ዝካየድ ዘሎ ገበን እዩ እዚኣ ናበኹም ይኽገርፋ ንቐፅል
حجي أبتي بارلمنت زمت انتاي نيرو أتوم أبالات بارلمنت انتاي عملهم كم يلوم زغل حلفاتات يرهبوا مالتسي أبزها جرزياسي بمعرنا نغمد لنا معر مثل دي رأيلنا نساتهم حلفات زقبر لهم كم يلي يزغون بزبل يوم حدش بيل كسور حمس موتو زغلو نعبن قلن تلعدلو أبتي بارلمنت أجي أتوم كونسرفاتيفز بهالو ناي نيوزيلاند انتاي هم زلبو زلو كله نيوزيلنداوي تقماتي نيوزيلاند ورقت زلو ناي نيوزيلاند بحدا عيني بحدا مثل معرنات زلو كخونا له حلفا زبهال كبهال كوهاب يبولون يوم زلبو زلو ስለዚህ እዚ ህዝብ እዚ ተፈላለዩ ክረአ ወይ ብዝተፈላለዩ ዓይኒ ክጥመት በናይ መለክዒኡ ማዕረ ዝኸውን ኣይክኸውንን እዩ ስለዚ ማዕረ ንክኸውን እዚ ህዝቢ ብዝተኸኣለና እዚ ንዕኦም ሓለፈታት ዝህብ ክንጥርዞ ኣለና እዮም ዝብሉ ዘለዉ ብቲ ፓርላመንት ማለት እዩ እቲ ነዞም ፓርላመንት ዘላዕሎም ዘሎ ገለ ዘረባታት እንታይ ኣብቲ ውሽጢ ፓርላመንት ድብልዎ ማለት እዩ እዞም ህዛብ እዚኦም ብናቶም ብታሪኾም ኣብ ታሪኾም ተወኪሎም ንዓና ከም ገበነኛት ክርኢና ብኸመይ ዓይኒ እዩ መለክዕን እዩ ፌር ዝኸውን ፌር ኣይኮነን ኣብዛ ሰዓት እዚኣ ንሕና ኒውዚላንዳውያን ብሓደ ዓይኒ ክረኣዩና ንደሊ እዚ ናቶም ኣብ ታሪክ ተወርኪሶም ንሕና ክንደዚ ይግባኣና እዩ ክብሉ ከለዎ ግን ንኒውዚላንድ ዝመቃቅል ዘሎ ሓሳብ እዩ ዝስነ ሓሳብ እዚ ከዓ ክንኣልዮ ኣለና يوم زبلو قال خابتي كونسرفاتيف بارلمنت كونسرفاتيف زلو أبالات بارلمنت زخون خوينو كن إذا بيلزي أبتها هاجرتي أنا زبلة نعبي أفتي رازلا كما يقصل قتلنا حبيرنا بحساب كن كاتولينا زي بيلزي ملء بملء حلفنا له أنت كنا قال أبالات نايتي بارلمنت بزلا على دمسي نزابيل نخد حلف كل سب بمعر عيني كرأي يوم زلو ስለዚ ብዛዕባ እዚ ናይ ኒውዚላንድ ዝተኻየደ ዓለም ሙሉእ ተዛረበሉ ዘላ ናዕቢ ፈጢሩ ዘሎ ኣብ ቀጻሊ እንታይ ያጋጥም ሓቢርና ክንርኤና ናይ ሎሚ ምሳይድ ፀንሐኩም ኣዝየ ደመስግነኩም ክቡራት ተኸታተልቲ ነዛ ቻነል እንተደኣ ነዝናትና ዜና ሓበሬታ መሃሪ ኣዘናግዓ ንብሎ ናይ ቤኒ ሚድያ መደባት ተከታተሉ ደስ ዝብለኩም ኮይኑ ወይ ዝዕግበኩም ኮይኑ ነዛ ትመዘላ ላይክ ክትገብርዋ ይምሕፀነኩም ነዛ ቻነል እዚኣ ሰብስክራይብ ዘይገበርኩም እንተደኣ ኣለኹም እውን سبسكرايب تقبروا إيه محسنكم أبقى تعلي بخال مدى كسام الرخب إزود حانكم سسنايو